ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ኤርትራ ክዕለሙ ዝጸንሑ ወተሃደራት ሶማል ካብኦም ዝሞቱ ከም ዘለዉ ብመንግስቲ ሶማል ምግላጹ፣ ኣብ መንጎ ኢትዮጵያን ጅቡትን ተፈጢሩ ዘሎ ናይ ንግዲ ኲናት ዝምልከት ዘሎ ሓበሬታን ተወሲዱ ዘሎ ውሳነን፣ ሓድሽ ፕሬዚደንት ሶማል ንቀዳማይ ሚኒስትር ኣብይ ኣሕመድ ዘቖጥዐ ውሳነ እዩ ወሲዱ ተባሂሉ ዝተገለጸ ሓድሽ ውሳነ ዝምልከት ዘሎ ዜና፣ ኣብ ዴንማርክ ዘጋጠመ መጥቃዕትን ኣብ ልዕሊ ሕሳባት ማሕበራዊ ገጻት ሰራዊት ዓባይ ብሪጣንያ ዘጋጠመ መጥቃዕትን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ካብቶም ንወተሃደራዊ ታዕሊም ናብ ኤርትራ ዝተላእኩ ሶማላውያን ኣብ እዋን ታዕሊም ዝሞቱ ከም ዘለዉ ወሃቢ ቃል መንግስቲ ሶማል ዓብደልከሪም ዓሊ ኬር ገሊጹ። እቲ ወሃቢ ቃል ምስ ቴሌቪዥን ሶማል ኣብ ዘካየዶ ቃለ መሕትት፣ ወለዲ ናይቶም ኣብ ታዕሊም ህይወቶም ዝሰኣኑ ወገናት ድሮ ይርድኡ ከም ዘለዉ ጠቒሱ፣ ብዛዕባ ህሉው ኩነታትን ደሃይን ናይቶም ገና ኣብ ኤርትራ ዝርከቡ ደቀን ቀጻልን ዝሓታ ዘለዋ ስድራ ቤታት ድማ ኣብ ሓጺር እዋን ርጉጽ ሓበሬታ ክወሃበን ምዃኑ ኣረዲኡ። ሓድሽ ፕሬዚደንት ሶማል ሓሰን ሼክ ሙሓመድ ጉዳይ እቶም ኣብ ኤርትራ ዘለዉ ሶማላውያን መዕለቢ ክርከቦ ቀዳምነት ሂቡ ከም ዝሰርሕ ቃል ምእታዉ ዝፍለጥ ኮይኑ፣ በቲ ጉዳይ ምስ ኤርትራ ኣብ ዝርርብ ከም ዘሎ እዮም ዝተፈላለዩ ሰበ ስልጣን ሶማል ዝሕብሩ። ኤርትራ ነቶም ሶማላውያን ንምዕላም ዝገበረቶ ወጻኢታት ብምጽብጻብ ብውሕዱ 50 ሚልዮን ዶላር ኣሜሪካ ካብ መንግስቲ ሶማል ከይተቐበለት ነቶም ተዓላሞ ከተረክቦም ከም ዘይኮነት ይዝረብ ኣሎ ዝብል ሓበሬታ ኣመልኪቱ ድማ፣ መንግስቲ ሶማል እቲ ሓበሬታ ካብ ሓቂ ዝረሓቐ ምዃኑ እዩ ገሊጹ። ካብ ዝሓለፈ ወርሒ ግንቦት ናይ 2021 ጀሚሩ ሓያሎ ሶማላውያን ተዓላሞ በብዝጥዕሞም መንገድታት ካብ መደበራት ታዕሊም ኤርትራ ብምምላጥ ብመንገዲ ኢትዮጵያ ናብ ሃገሮም ክምለሱ ምጽንሖም ጋዜጣ ሶማሊ ጋርዲያን ክትሕብር እያ ጸኒሓ። እቶም ካብ 2019 ጀሚሮም በብእብረ ናብ ኤርትራ ክለኣኹ ዝጸንሑ ሶማላውያን ናብ ቀጠር ክትከዱ ኢኹም ተባሂሎም እንዳተነግሮም ብዘይፍላጦም ናብ ኤርትራ ክውሰዱ ምጽንሖም እዚ ማዕከን ዝገልጽ ኮይኑ፣ ልዕሊ 5400 ሶማላውያን ናብ ኤርትራ ተወሲዶም ኣብ ሰለስተ መደበራት ታዕሊም ከም ዝሰልጠኑ እየን ማዕከናት ዜና ሶማል ዝሕብራ። እዚ ብዘይ ኣፍልጦ ዝበዝሑ መንግስታውያን ኣካላት ሶማልን ህዝቢ እታ ሃገርን ነዊሕ ዝቐጸለ ጉዳይ ኣብ መፋርቕ 2022 ክቃላሕ ድሕሪ ምጅማሩ፣ ኣብ ህዝቢ ሶማል ብሓፈሻ ድማ ኣብ ወለዲ እቶም ንታዕሊም ዝተወስዱ መንእሰያት ሓያል ቁጥዐ ከለዓዕል ዝተራእየ ኮይኑ፣ እቶም ተዓላሞ ብህይወት ናይ ምህላዎም ሕቶ መልሲ ክርከብ ናብ ሶማል ክምለሱን ዝጽውዑ ሰላማዊ ሰልፍታት ድማ ብኣዴታት እቶም መንእሰያት ኣብ ርእሰ ከተማ መቓዲሾን ካልኦት ከተማታት ሶማልን ክካየድ ተራእዩ ነይሩ እዩ። ኣብዚ እዋን ኣብ ሃገረ ኢትዮጵያ ናይ ቆጠባ ከምኡ ድማ ባጤራ ቅልውላው ይረኣየሉ ኣብ ዘሎ ግዜ፣ እታ ሃገር ምስ ጅቡቲ ኣብ ናይ ንግዲ ውግእ ተጸሚዳ ምህላዋ ተሓቢሩ። ብመሰረት እቲ ወጺኡ ዘሎ ዜና ከኣ፣ ድሮ ጅቡቲ ነቲ ካብ ኢትዮጵያ ከተምጽኦ ዝጸንሐት ጫት ዝበሃል ዕጸ ፋርስ ከተቋርጾ ወሲና ምህላዋ ተገሊጹ። ኣብ ጅቡቲ ብፕሬዚደንት ጨንፈር ዕዳጋ ሶግ እትበሃል ትካል ዝኾነ ዓብዱራሕማን ሙሳ በርካድለ፣ ከምኡ ድማ ሰለስተ ኣቦ ወንበራት ዓደግቲ ጫት ናይ ዝኾና ትካላት ማሕበር ኣብ ዝሃብዎ ጋዜጣዊ መግለጺ፣ ካብ ዕለት 5 ወርሒ 7 ጀሚሩ፣ ማለት ካብ ጽባሕ ጀሚሩ፣ ጅቡቲ ካብ ኢትዮጵያ ተምጽኦ ዝጸንሐት ጫት ጠጠው ከተብሎ ምዃኑ እዮም ኣፍሊጦም። እዚ ሕጂ ኣብ መንጎ ጅቡትን ኢትዮጵያን ተፈጢሩ ዘሎ ናይ ንግዲ ኲናት ጠንቁ እንታይ እዩ ብልክዕ እኳ እንተዘይተፈለጠ፣ ጅቡቲ ካብ ኢትዮጵያ ጫት ምምጻእ ክተቋርጽ ምውሳና ግና ንኢትዮጵያ ትረኽቦ ዝነበረት ሚልዮናት ዶላራት እዩ ከስእና። ከም ዝፍለጥ፣ ኢትዮጵያ እተፍርዮ ጫት ናብ ሶማል፣ ሶማሊላንድን ጅቡትን ንሰደድ ዝቐርብ ኮይኑ፣ 80 ሚእታዊት ናይ ጅቡቲ ጫት ከኣ ካብ ኢትዮጵያ ክመጽእ እዩ ጸኒሑ። ኣብ ጅቡቲ ከም ዝፍለጥ፣ ቁጽሮም ብልክዕ ዘይተፈልጠ ግን ከኣ ብዙሓት ምዃኖም ዝግለጽ ተጠቀምቲ ጫት ዝኾኑ ዜጋታት ከም ዝርከቡ እዩ ዝሕበር። ሓድሽ ፕሬዚደንት ሶማል ሓሰን ሼክ ማሕሙድ ንሓምዛ ዓብዲ ባሬ ቀዳማይ ሚኒስተር ሶማል ገይሩ ክሸሞ ምውሳኑ ንቀዳማይ ሚኒስተር ኢትዮጵያ ኣብይ ኣሕመድ ከም ዝቖጥዐ ኣፍሪካን ኢንተሊጀንስ እትበሃል ማዕከን ሓቢራ። እዚ ሓድሽ ቀዳማይ ሚኒስተር ሶማል ካብቲ ኣብ ግዜ ኢህወደግ ምስ ህወሓት ጽቡቕ ቅርበት ነይርዎ ተባሂሉ ዝኽሰስን ኣብዚ እዋን ኣብ ቤት ማእሰርቲ ኣብ ኣዲስ ኣበባ ዝርከብ ፕሬዚደንት ክልል ሶማል ናይ ኢትዮጵያ ዝነበረ ዓብዲ ኢለይ ዝውለደሉ ንኡስ ቀቢላ ዝውለድ ኮይኑ፣ ብጀክኡ ድማ ምስቲ ምስ ህወሓት ቅርበት ዝነበሮም ሰበ ስልጣን የእንጊዱ እዩ ተባሂሉ ዝኽሰስ ናይ ጁባላንድ ዝበሃል ናይ ሶማል ዞባ ፕሬዚደንት ዝኾነ ኣሕመድ ማዱቤ ናይ ቀረባ መሻርኽቲ ብምዃኑ፣ ኣብይ ኣሕመድ እዚ በዓል መዚ ናብ ስልጣን ቀዳማይ ሚኒስተር ምምጽኡ ከም ዘይተሓጎሰ ዘሎ እያ እዛ ማዕከን ጽሒፋ ትርከብ። ብመሰረት እዛ ማዕከን ዘርጊሓቶ ዘላ ጽሑፍ ከኣ፣ ንባሬ ቀዳማይ ሚኒስተር ሶማል ኮይኑ ምሻሙ፣ መንግስቲ ኢትዮጵያ ነቲ ታሪኻዊ ውሳነ ፕሬዚደንት ሶማል ሓሰን ሼክ ማሕሙድ ንምጽንባል ኣብ ርእሰ ከተማ ክልል ሶማል ናይ ኢትዮጵያ ዝኾነት ጅግጅጋ ክካየድ ተሓሲቡ ዝነበረ ስነ ስርዓት ከም ዝሰረዞ ገሊጻ ኣላ። ኢትዮጵያ ምስ ፕሬዚደንት ሶማል ነበር መሓመድ ዓብዱላሂ ፈርማጆ ዓሚቕ ምሕዝነት ዝጸንሓ ኮይኑ፣ እቲ ሓድሽ ፕሬዚደንት ሶማል ኣብ ቀረባ እዋን ዝወሰዶ ውሳነ፣ ሓድሽ ኣብይ ኣሕመድ ዘይተቐበሎ ቀዳማይ ሚኒስተር ምሻም ከኣ፣ ምስታ ሰራዊታ ኣካል ናይ ሕብረት ኣፍሪቃ ዓቃብ ሰላም ተልእኾ ኮይኑ ዘሎ ኢትዮጵያ ዝጸንሐ ድሮ ኣብ ቅልውላው ኣትዩ ዘሎ ዲፕሎማስያዊ ዝምድና ብኸመይ ከም ዝጸልዎ ዛጊት ንጹር ኣይኮነን ዘሎ ክትብል እያ እዛ ማዕከን ሓቢራ ዘላ። ኣብ ርእሲ ከተማ ዴንማርክ ኮፐንሃገን ኣብ ዝዓበየ ማእከል ዕዳጋ ሓደ ዕጡቕ ብዝኸፈቶ ተኹሲ ሰለስተ ሰባት ክቕተሉ እንከለዉ ካልኦት ብዙሓት ከም ዝቖሰሉ ተገሊጹ። ምስቲ ኣብ ማእከል ዕዳጋ ፊልደስ ዘጋጠመ ፍጻመ ብዝተኣሳሰር ሓደ ወዲ 22 ዓመት መንእሰይ ኣብ ትሕቲ ቀይዲ ኣትዩ ክሲ ተመስሪትሉ ከም ዘሎ ፖሊስ እታ ሃገር ሓቢሩ ኣሎ። እቲ መንእሰይ ካብ ምንታይ ተበጊሱ ነቲ ተግባር ከም ዝፈጸሞ ግና ከም ዘይተፈለጠ ዝገለጸ ኣዛዚ ፖሊስ ሶረን ቶምሰን ተግባር ግብረ ሽበራ ክኸውን ከም ዝኽእል እዩ ተዛሪቡ። ቀዳመይቲ ሚኒስተር ሜቴ ፍሬድሪክሰን ብወገና ዴንማርክ ጨካን መጥቃዕቲ ኣጋጢምዋ ድሕሪ ምባል ዜጋታት ኣብዚ ከቢድ እዋን ንሓድሕዶም ክደጋገፉን ሓቢሮም ደው ክብሉን ኣዘኻኺራ። እታ ምጭውትን ውሕስትን ርእሲ ከተማና ኣብ ውሽጢ ካልኢት ተቐይራ ክትብል እውን ወሲኻ ጽሒፋ ኣላ። ንጉሳውያን ቤተሰብ ዴንማርክ ኣብ ዘመሓላለፍዎ መልእኽቲ ከኣ ንስድራን መቕርብን ግዳያት ሓዘኖም ገሊጾም። እቲ ዴንማርካዊ ምዃኑ ዝተገለጸ ጥርጡር ኣብ ትሕቲ ቀይዲ ዝኣተወሉ እዋን ብረትን ጠያይትን ሒዙ ምንባሩ ፖሊስ ሓቢሩ። ሎሚ ሶኒ ናብ ዳኛ ከም ዝቐርብ እውን ተገሊጹ ኣሎ። ካልኦት ውልቀ ሰባት ኣብቲ መጥቃዕቲ ምስታፎም ዘርኢ ዝኾነ ይኹን ምልክታት ከም ዘይተረኸበ ዝገለጸ ፖሊስ፣ ወነንቲ ድኳናት ካብ ናይ ጸጥታ ካሜራ ንዝረኽብዎ ምስልታት ክዕቅብዎ ተማሕጺኑ ኣሎ። እቲ ኣብ ወሰናስን ርእሰ ከተማ ኮፐንሃገን ዝተደኮነ ፊልድስ ዝበሃል ማእከል ዕዳጋ ልዕሊ 140 ድኳናትን ኣብያተ ቤት ምግብን ዝሓዘ ዕሙር ማእከል ዕዳጋ እዩ። ኣብቲ ማእከል ዕዳጋ ኣብ መጀመርታ ድምጺ ናይ ተኹሲ ምስ ተሰምዐ ኣብ ዓደግቲ ራዕዲ ከም ዝተረኣየ ናይ ዓይኒ መሰኻኽር ተዛሪቦም። ሓንቲ ኢዛቤላ ዝተባህለት ሰበይቲ ንማዕከናት ዜና ዴንማርክ ኣብ ዝለኣኸቶ መልእኽቲ፣ ሃንደበት ድምጺ ተኹሲ ሰሚዕና፣ 10 ተኹሲ ሰማዕኹ ይመስለኒ። ሽዑ ጎይና ናብ ሓንቲ ንእሽቶ ዓይኒ ምድሪ ኣቲና። 11 ንኸውን ሰባት ኣብኡ ተሓቢእና ኣለና። ብርቱዕ ሙቐት ኣሎ፣ ብጣዕሚ ፈሪሕና ንጽበ ኣለና ክትብል እያ ተዛሪባ። እቲ ዜና ምስ ተሰምዐ፣ ንጉሳዊት ስድራ ቤት ዴንማርክ ከካይዶ ወጢንዎ ዝነበረ እንግዶት ከም ዝሰረዞ ኣፍሊጡ ኣሎ። እቲ እንግዶት ቀዳሞት ሰለስተ መድረኻት ቅድም ብሽክለታ ዙር ፈረንሳ ኣብ ዴንማርክ ይካየድ ምህላዉ ምኽንያት ብምግባር ብወራሲ ዓራት ልኡል ፍሬድሪክ ዝተዳለወ እዩ ነይሩ። መራሕቲ ፊንላንድን ኖርወይን ዝርከብዎም ብርክት ዝበሉ መራሕቲ ጎረባብቲ ሃገራት በቲ ክስተት ሓዘኖም ብምግላጽ ናይ ጽንዓት ይሃብኩም መልእኽቲ ልኢኾም ኣለዉ። ሰራዊት ብሪጣንያ ዝጥቀመሎም ናይ ትዊተርን ዩቲዩብን ገጻት ብዘይተፈለጡ ኣካላት ከም ዝተሰርሰሩን ነዚ ስዒቡ መርመራ ይካየድ ከም ዘሎን ተገሊጹ። እቲ ሰራዊት ናይ ዩቲዩብ ገጹ ብሰርሰርቲ ምስ ተጠቕዐ ስእሊ ቢልዮኔር ዓለምና ኢሎን ማስክ ዝሓዞ ምልክታት ዲጂታላዊ ባጤራ ወይ ክሪፕቶካረንሲ እዮም ተራእዮምሉ። ኣብ ትዊተር ከኣ ምስ NFT ዝተሓሓዝ መልእኽታት እዩ ተዘርጊሑሉ። እቲ ሰራዊት ዝጥቀመሎም ማሕበራዊ መራኸቢታት ብዘይተፈለጠ ኣካል ከም ዝተሰርሰሩ ብምግላጽ ኣብ ድሕነት ሓበሬታ ጥቡቕ ቁጽጽር ከም ዝገብርን ነቲ ዘጋጠመ ጸገም ፍታሕ ንምርካብ ይሰርሕ ከም ዘሎን ገሊጹ። ኣብዚ እዋን ክልቲኦም ገጻት ናብ ትሕቲ ቁጽጽር እቲ ሰራዊት ከም ዝኣተዉ እዩ ዝግለጽ። ወሃቢ ቃል እቲ ሰራዊት እቲ ዘጋጠመ ክስተት ዝምልከት መርመራ ይካየድ ስለ ዘሎ ሕጂ ርእይቶ ምሃብ ኣድላይ ኣይኮነን ኢሉ። ክሳብ ሕጂ መን እዩ ነዞም ማሕበራዊ መራኸቢታት ሰርሲርዎም ዝብል ኣይተፈለጠን ኣሎ። እዞም ሕሳባት ኣብቲ ተሰርሲሮምሉ ዝነበሩ እዋን ኣሽማቶም ክልወጥ እዩ ተራእዩ ዝነበረ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።